راديو إيرنا ድምጽ ራዲዮ ኤረና ካብ ገማግም ጅቡቲ ዝተበገሱ 34 ስደተኛታት ኣብ ባሕሪ ትሒሎም ኣብ ሶማልያ ዕድመ ስልጣን ፕሬዝደንት ብዘይ ምርጫ ንኽልተ ዓመታት ተናዊሑ ግብፅን ሩስያን ኣብ ጉዳይቲ ምስ ኢትዮጵያ ተፈጢሩ ዘሎ ምስሓብ ኣጠቓቕማ ናይል ተመያይጠን ኣርሳት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል ካብ ገማግም ባሕሪ ጅቡቲ ዝተበገሱ 34 ዜጋታት ሃገራት ቀርኒ ኣፍሪቃ ዝኾኑ ስደተኛታት ኣብ ባሕሪ ጥሒሎም ከም ዝሞቱ ኣህጉራዊ ማሕበር ስደተኛታት IOM ብ12 ሚያዝያ ሓቢሩ ካብቶም ብኣሰጋገርቲ ደቂ ሰብ ኣብ ጃልባ ተጻዒኖም ድሕሪ ምብጋሶም ግዳያት ሞት ባሕሪ ኮይኖም ዘለዉ ስደተኛታት ብዙሓት ቆልዑ ከም ዝርከብዎም ዳይሬክተር ናይቲ ትካል ኣብ ምብራቕ ኣፍሪቃ መሐመድ ዓብዲ ጌር ኣብ ትዊተር ኣብ ዘርግሖ ሓበሬታ ገሊጹ እታ ጀልባ ክንደይ ዝኣኽሉ ሰባት ጽዒና ከም ዝነበረት ኣይተሓበረን ብዙሓት ካብቲ ናይ ምጥሓል ሓደጋ ዝደሓኑ ከም ዘለዉ ግን እቲ ዳይሬክተር ኣረጋጊጹ ኣብ ዝሓለፈ ወርሒ ኣብ 4 መጋቢት ብተመሳሳሊ መገዲ ካብ ገማግም ባሕሪ ጅቡቲ ዝተበገሱ 20 ስደተኛታት ህይወቶም ከም ዝሰኣኑ ይዝከር መንነት ናይቶም ኣብ ባሕሪ ዝተሓሉ ስደተኛታት ዛጊት ክፍለጥ እኳ እንተዘይተኻለ መብዛሕትኦም ዜጋታት ኢትዮጵያ ክኾኑ ከም ዝኽእሉ ምንጭታት ዜና ጅቡቲ ይጠቕሱ ዕድመ ስልጣኑ ኣብ 8 ለካቲት ዘበቅዕ ፕሬዝደንት ሶማልያ ብዘይ ምርጫ ንኽልተ ዓመታት ተናዊሑ ዕድመ ስልጣን ፕሬዝደንት ንኽልተ ዓመታት ክናዋሕ ዝተወሰነ ባይቶ ሶማል ብሶኒ 12 ሚያዝያ ኣብ ዘካየዶ ኣኼባ ድሕሪ ዝሃቦ ናይ ድጋፍ ድምፂ ምዃኑ ተሓቢሩ ኣቐዲሙ እቲ ባይቶ ኣብ ተመሳሳሊ ጉዳይ ንምዝታይ ኣብ ዘካየዶ ኣኼባ ብዘይ ስምምዕን ብባእስን ተበቲኑ ምርጫ ከካይድ በአህጉራውያን መሻርክቲ ጸቕጢ ክግበረሉ ዝጸንሐ ፕሬዝደንት ሶማል መሐመድ ዓብዱላሂ መሐመድ ምስ ቀንዲ ተሃላለኽቲ ዝኾኑ መራሕቲ ርእሰ ምምሕዳራት ጁባላንድን ፑንትላንድን ዘካየዶ ዘተ ብዘይ ፍረ ድሕሪ ምብታንዩ ባይቶ ሶማልያ ንዕድመ ስልጣን ፕሬዝደንት ብዘይ ምርጫ ንኽልተ ዓመታት ክናዋሕ ደገፉ ይቡ ዘሎ መራሕቲ ርእሰ ምምሕዳራት ጁባላንድን ፑንትላንድን ዕድመ ስልጣኑ ዘብቅዐ ፕሬዝደንት መሐመድ ፋርማጆ ኣፍልጦ ከም ዘይህብዎም ክገልጹ ጸኒሖም እቲ ፕሬዝደንት ብዘይ ምርጫ ንኽልተ ዓመታት ኣብ ስልጣን ክቕጽል ምውሳኑ ኣብታ ድሮ ተኣፋፊ ጸጥታዊ ኩነታት ዘለዋ ሃገር ተወሳኺ ፖለቲካዊ ወጥሪ ከይፈጥር ሻቕሎት ፈጢሩ ይርከብ ሩስያ መንጎ ግብፂ ሱዳንን ኢትዮጵያን ብዛዕባ ተፈጢሩ ዘሎ ምስሓብ ኣጠቓቕማ ናይል ብዝምልከት ንምዝራብ ብሚኒስተር ጉዳያት ወጻኢ ሰርጌይ ላቭሮቭ ዝምራሕ ላዕለዋይ ልኡኽ መንግስቲ ናብ ካይሮ ልኢኻ ሚኒስተር ላቭሮቭ ብ12 ሚያዝያ ምስ ግብፃዊ መዘኑ ሳምሕ ሽኩሪ ኣብ ካይሮ ዘተራኸበሉ ሩስያ ንግብፂ ሱዳንን ኢትዮጵያን ኣብ ዘሰሓሕብ ዘሎ ኣጠቓቕማ ናይልን ምምላእ ማይዲጋን መሰል 3 ሃገራት ኣብ ዘውሕስ መፍትሒ ከም እትኣምን ኣስሚሩሉ ተፈጢሩ ንዘሎ ምስሓብ ንምፍታሕ ብመንጎኝነት ሕብረት ኣፍሪቃ ዝካየድ ሱሉሳዊ ዘተ እዘን ሃገራት ሩስያ ከም እትድግፍ እውን ሚኒስተር ላቭሮቭ ገሊጹ ንሱ ብተወሳኺ ካልኦት ሃገራት እውን ባይታ ንዘተ ኣብ ምጥጣሕ ሓበርክቶ ክህልወን ከም ዝኽእል ኣገንዚቡ ሱዳንን ግብፅን ኣብቲ ምስ ኢትዮጵያ ዘሰሓሕበን ዘሎ ጉዳይ ኣሜሪካ ሕብረት ኤሮጳን ሕቡራት ሃገራትን ብመንጎኝነት ክሳተፋየን ዝሓታ ኢትዮጵያ ድማ በንጻሩ ብመንጎኝነት ሕብረት ኣፍሪቃ ዝካየድ ሱሉሳዊ ዘተ ክቕጽል ትጠለብ ሩስያ ዝኾነ ዕድመ ስለ ዘይቀረበላ ምስ ሕብረት ኣፍሪቃ ይኹን ኣሜሪካ ሕብረት ኤሮጳን ሕቡራት ሃገራትን ብምዃን ኣብ ሽምግልና ኣበርክቶ ከም ዘይህልዋ ሚኒስተር ላቭሮቭ ኣብ ዝሃቦ ጋዜጣዊ መግለፂ ፍሊጡ ላዕለዋይ ልኡኽ ሩስያ ኣብ ግብፂ ኣብ ዝጸንሐሉ ምስ ፕሬዝደንት ዓብደልፋታሕ አልሲሲ ብምርኻብ ኣብ መንጎ ክልቲአን ሃገራት ብዛዕባ ዝህሉ ምትሕጋዝን ዝተፈላለየ ዞባዊ ጉዳያትን ብምትኳር ተመያይጡ ዜና ኣብዚ ይፍጸም راديو إيرنا ዳግማይ ሰላምታና ተቐበሉ ዝኸበርኩም ሰማዕትና ዝቕጽል ትሕሶና ብዓወት ኣረጋይ ዝዳሎ ሶምናዊ መደብ ኣፍሪቃ ኣብዚ ሰሙን እዚ ክኸውን እዩ ምክትታልኩም ብኽብሪ ንዕድም ሕብረት ኣፍሪቃ ዝተረጋገት ኢትዮጵያ ተድልዮ ኣህጉር ኣፍሪቃ ኣብ መገዲ ምዕባለን ብልጽግናን ከተምርሕ
ኣዝዩ ሰፊሕ ዕድላት ኣለዋ ነዚ ኣብ ግብሪ ንምውዓል ሓያሎ መሓነቆታት እኳ እንተሎ ሓደ ካብ ቀንዲ ጸገማት ግን ኣብ ዝተፈላለዩ ከባቢታት ኣህጉር ዝካየዱ ዘለዉ ግጭታት እዮም ኣብዚ እዋን እዚ ኣብ ኣህጉር ኣፍሪቃ ኣብ መንጎ ሃገራት ዝካየድ ኩናት ይኹን ግጭታት ብብዝሒ ዝረአ እኳ እንተኾነ ኣብ ውሽጢ ሃገራት ብዝኽሰት ናይ ፖለቲካ ፍልልያት ዘኸተሎ ምስሕሓባት ብዕጡቓት ዝግበር ምንቅስቓሳት ሃይማኖታውን ዓሌታውን ግጭታትን ሽበራን ግን ሕጂ እውን ይቕጽል ኣሎ ኣብ መበል 20 ክፍለ ዘበን ካብ 1940ታት ክሳብ 1990ታት ኣብ ዝተፈላለየ ከባቢታት ተኣህጉር ገለ ናይ ስነ ሓሳብ መፍለላይ ዘኸተሎ ገለ ድማ ንናጽነት ሃገራት ዝግበር ዝነበረ ብረታዊ ቃልስታት ዘኸተሎ ብብዝሒ ኩናት ይካየድ እኳ እንተነበረ እዚ ኣብ መበል 21 ክፍለ ዘበን ኣዝዩ ጎዲሉ ዘሎ እዩ እንተኾነ ካልእ ፖለቲካዊ ምስሕሓባትን ግብረ ሽበራን ዘኸተሎም ግጭታትን ግን ዳግማይ እናዓበዩ ዝመፁ ዘለዉ ይመስሉ ነዚ ግጭታት ንምፍታሕን ኣብ ኣህጉር ኣፍሪቃ ሰላም ንምስፋንን ሕብረት ኣፍሪቃ ዓመተ 2020 ጠበናጁ ሱቕ ምባል ወይ ሳይለንሲን ዘጋንስ ብዝብል ቴማ ኩሎም ዓይነታት ግጭታት ብምህዳእ ሰላም ከስፍን ተበጊሱ ነይሩ ግጭታት ዘኸተልዎም ዕንወታትን በሰለታትን ኣብ ምሕዋይ እውን ከም ዝሰርሕ ተመባፂዑ ነይሩ እንተኾነ እቲ ውድብ ዝወጠኖምን ኣብ ባይታ ዝጸንሕዎን በበይኖም እዮም ዓመተ 2020 ኮሮና ቫይረስ ብዘኸተሎ ምስንኻላት ብብዙሕ መዳያት ተዓናቒፉ እኳ እንተኾነ ኩናትን ግጭታትን ግን ኣብ ልዕሊኡ ብዝተፈላለዩ ምኽንያታት ምዕገቲ ተገብረሎምን ካብ ሊብያ ናብ ማሊ ናይጀርያ ዴሞክራሲያዊት ሪፐብሊክ ኮንጎ ደቡብ ሱዳን ሞዛምቢክ ሶማልን ኢትዮጵያን ዝተፈላለዩ ግጭታትን ኩናትን ክካየደለን እንከሎ ሓያሎ ሃገራት ሳሕለ ሰሃራ ድማ ሽበራዊ ምንቅስቓሳት ተመዝጊቡለን ኣብ ኢትዮጵያ ዝተኻየደ ኩናት ከም ኣብነት እንተርኢና ላዕለዋይ ቤት ጽሕፈት ሕብረት ኣፍሪቃ ኣብ ርእሲ ከተማት ሃገር ከተማ ኣዲስ ኣበባ ዝርከብ እዚ ኮይኑ ኸበቅዕ እታ ሃገር ካብ 1960ታት ሒዛ ብዝተፈላለዩ ግጭታትን ኩናትን ክትሕመስን ከላ እቲ ውድብ ዝኾነ መፍትሒ ከምጽእ ኣይከኣለን ሕብረት ኣፍሪቃ ኣብ ኢትዮጵያ እንተሃለወ እታ ሃገር ኣቐዲማ ብሰሜን ኣብ ኩናት ብረታዊ ቃልስን ናጽነት ኤርትራ ኩናት ምስ ተጋድሎ ወያነ ሓርነት ትግራይ ብምብራቕ ምስ ሶማል ኣብ ኦጋዴን ቀጺላ ኣብ ኩናት ዶብ ኤርትራን ኢትዮጵያን ሕጂ ድማ ዳግማይ ኩናት ሓድሕድ ሕወሓት ከምኡውን ግጭታት ቤንሻንጉልን ጋምቤላን ምስሕሓብ ምስ ሱዳን ኣብዚ ሕጂ እዋን ኩናት ኢትዮጵያ ካብቲ ሃገር ወፂኡ ናብ ዞባዊ ግጭት ከየምርሕ ዝስጋኣሉ ዘሎ እዋን እዩ ነዚ ኣብ ግምት ብምእታዊ እምበኣር ኢንስቲትዩት መጽናዕቲ ጸጥታ ኣፍሪቃ ኣብ ዘውፅኦ መግለጺ ሕብረት ኣፍሪቃ ካብ ዝኾነ ግዜ ንላዕሊ ኣብዚ ሕጂ እዋን ዝተረጋገት ኢትዮጵያ ከም እተድልዮ ዝገልጽ ጽሑፍ ኣውፂኡ ዘሎ እቲ ጽሑፍ ብተወሳኺ ኢትዮጵያ ኩነታት ጸጥታ እንተዘየመሓይሻ እቲ ሕብረት ብእዋኑ ኣማራጺታት ከናድግ ከም ዝግባእ ሓቢሩ እቲ መግለጺ ዛጊት ዝበዝሑ ከተማ ኣዲስ ኣበባ ዝርከቡ ኣፍሪቃውያን ዲፕሎማሰኛታት ብዛዕባ ኢትዮጵያ ዘሎ ጸጥታዊ ኩነታት ካብ ምዝራብ ተቖጢቦም ወይ እውን ስቕ ክብሉ መሪጾም ኣለዉ እንተኾነ ገለገለ መራሕቲ ከም ፕሬዚደንት ሩዋንዳ ፖል ካጋሜ ፕሬዚደንት ኬንያ ኡሁሩ ኬንያታ ዝኣመሰሉ ብዛዕባ ኢትዮጵያ ዘሎ ጸጥታ ከም ዘሰከፎም ድሕሪ ምግላጾም ገለ ዲፕሎማሰኛታት ዘይዕጋብነቶም ክገልጹ ጀሚሮም ከም ዘለዉ ተሓቢሩ ዋና ጸሓፊ ሕብረት ኣፍሪቃ ሙሳ ፋኪ መሐመድ ንኹናት ትግራይ ኣመልኪቱ ዝገበሮ ትዊት ፈደራላዊ መንግስቲ ኢትዮጵያ ሓድነት ንምርግጋጽ ርግኣት ንምስፋንን ቅዋም ንምኽባርን ኣብ ልዕሊ ትግራይ ተባዕ ስጉምቲ ከም ዝወሰደ እዚ ድማ ኣብ ኩለን ሃገራት ሕጋዊው ክብል ድሕሪ መጽሓፉ ቀጺሉ እውን እቲ ኩናት ሰብኣዊ ዕንወት ከም ዘውረደ ድሕሪ ምርግጋጹ ኣብ ልዕሊኡ ካብ ሓያሎ ወገናት ጸቕጢ ክግበረሉ ጀሚሩ ከም ዘሎ ተገሊጹ ድሒሩ እውን ዋና ጸሓፊ ሕብረት ኣፍሪቃ ሙሳ ፋኪ ንኩናት ኣመልኪቱ ዝሃቦ መግለጺ ምስ ዕላማታት ሕብረት ዘይከይድዩ ዝብል ካብ ስልጣኑ ክእለ ዝጽውዕ ናይ ፊርማ ምትእኻብ ጥርዓን ማለት ፔቲሽን ከም ዝተኸፍተን ዛጊት ልዕሊ 20,000 ሰባት ፈሪሞሙሉን ብምህላዎም ንምስሊ እቲ ሕብረት ዝያዳ ዝድውን ኮይኑሎ ርእይቶ ዋና ጸሓፊ ሙሳ ፋኪ ካብ ትጽቢት ሓያሎ ወገናት ወጻኢ ነይሩ ሓያል ተቃውሞ ስለ ዝኸተለ ድማ
ካብ ጽሑፉ ርእይቶ መውሃቢ ክፋል ከም ዝዕጾ ገይሩ መግለጺ ሙሳፋኪ ምስ ሓፈሻዊ ዕላማታት ሕብረት ኣፍሪቃ ብፍላይ ድማ ምስቲ ጠበና ጁስቕ ምባል ወይ ሳይለንሲን ዘ ጋንስ ዝብል ፈጺሙ ከም ዝጻረርን ኣብ ሓደጋ ዝወደቐን ዝተቐርቀረን ህዝቢ ፈጺሙ ግምት ዝሃበ ከም ዘይኮነን ማዕከን ዜና ዘኣፍሪካን ሪፖርት ገሊጻ ኣብ ኢትዮጵያ ዝካየዱ ግጭታት ካብ ምፍታሕ ሓሊፉ ንደገፍ ዘስምዕ መግለጺ ምውጽኡ ድማ እቲ ሕብረት ካልኦት ግጭታት ክፈትሕ ዘይክእል ድኻም ከም ዘለዎ እታ ማዕከን ብተወሳኺ ሓቢራ ሕብረት ኣፍሪቃ ግጭት ትግራይ ንምሽምጋል ፕሬዚደንታት ላይቤርያ ሞዛምቢክን ደቡብ ኣፍሪቃን ነበር ማለት ብቕደም ተኸተል ኤለን ጆንሰን ሰርሌፍ ጆዋኪም ቺሳኖን ጋሌማ ሙትላንተን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንምዝርራብ ኣብ ኣዲስ ኣበባ ዝኣተውሉ መጀመርያ ከዘራርቦም ቅሩብ ከም ዘይነበረ ዳሓር ምስ ካልኦት ሰበስልጣን ክዘራረቡ ከም ዝገበረ ንሶም ኣብ ከተማ ኣዲስ ኣበባ እናሃለዉ ከዓ ነቲ ሳልሳይን መወዳእታን ዝበሎ ስርሒት መጥቃዕቲ ከም ዝኣወጀዩ ዝግለጽ እዚ ድማ ኣብይ ኣሕመድ ኣብ ልዕሊ እቲ ግጭት ኣፍሪቃ ብኣፍሪቃውያን ክፍታሕ ኣለዎ ኢሉ ዝኣመንን ሓደ ካብ መሰረታዊ ዕላማታቱን ዓንድታቱን ዝኾነ ሕብረት ዘለዎ ንዕቀት ከም ዘርእን ሕብረት ኣፍሪቃ ብወገኑ ኣብታ በተደጋጋሚ ብግጭታት ትሕመስ ሃገር ኮፍ ኢሉ ግጭታት ኣብ ምፍታሕ ተሪር ስጉምቲ ክወስድ ዘይከኣለ ድኹም ሕብረት ኮይኑ ይቕጽል ምህላው ብሓያሎ ተንተንቲ ተገሊጹ እዩ በዚ ድማ ሕብረት ኣፍሪቃ ዝተረጋገት ኢትዮጵያ ጥራይ ዘይኮነት ብዲፕሎማስያዊ መገዲ ግጭታት ዝፈትሑ መራሕትን ዲፕሎማሰኛታትን እውን ከም ዘድልይዎ ኢንስቲትዩት መጽናዕቲ ጸጥታ ኣፍሪቃ ብተወሳኺ ይገልጽ እንተኾነ ኩነታት ኢትዮጵያ ካብዚ ዘለዎ እንተቢኢሱ ሕብረት ኣፍሪቃ ንእለቱ ቤት ጽሕፈት ዝቕይረሉ ማራጺ ውሱን እዩ እቲ ሕብረት ኣብዚ ሕጂ እዋን ኣብ ኣዲስ ኣበባ ዝርከብ ማእከላይ ቤት ጽሕፈቱ ኣሳት 2,000 ሰራሕተኛታት ክህልዎ እንከለዉ ከተማ ኣዲስ ኣበባ ድማ ልዕሊ 100 ኤምባሲታት ዓለም ዝሓቆፈት ብምዃና እታ ከተማ ዛጊት ቀዳመይቲ ምርጭያ ኮይና ዘላ ኣፍሪቃዊ ሕብረት ኣብ ከተማ ኣዲስ ኣበባ ካብ 1963 ኣትሒዙ ዝጸንሐ ኮይኑ ዝዓበየ ማእከላይ ቤት ጽሕፈቱ እውን ኣብ ኣይ ተደኪኑ ዘሎ ካልእ ቤት ጽሕፈታቱ ማለት ናይ ባይቶ ፓን ኣፍሪካን ኣብ ደቡብ ኣፍሪቃ ቤት ጽሕፈት ሰብኣዊ መሰላት ኣብ ጋምብያ ማእከል መጽናዕትን ቱሪዝምን ኣብ ኣልጀርያ እዩ ዝርከብ መንግስቲ ኢትዮጵያ ሕብረት ኣፍሪቃ ኣብ ከተማ ኣዲስ ኣበባ ክጸንሕ እኳ ብትሪ ጸቕጢ ዝገብር እንተኾነ ኩነታት ጸጥኡ እናባእሰ እንተመጺግን ናብተን ዝርከብን ቤት ጽሕፈታት ዘለዎ ሃገራት ክግዕዝ ከም ዝኽእል ይግመት ካብ ቀንዲ ዕላማታት ውድብ ሓድነት ኣፍሪቃ ከም ዝስዕብ ነይሩ ህዝቢ ኣፍሪቃ ዝተመሓየሸ ህይወት ንኽህልዎ ኣብ መንጎ ሃገራት ምትሕጋዝ ክግበር ልኡላውነት ሃገራት ኣፍሪቃ ክሕሎ እቲ ሽዑ እዋን ገና ኣብ ትሕቲ መግዛእቲ ኤውሮጳውያን ዝነበረ ሃገራት ናጻ ክወፃ ሓበራዊ ቃልሲ ክግበር ብውሕዳት ጸዓዱ ኤውሮጳውያን ዝመሓደራ ዝነበራ ከም ደቡብ ኣፍሪቃን ኣንጎላን ዝኣመሰለ ሃገራት ናጻ ክወፃን ብደቀባት ክመሓደራን ሃገራት ኣፍሪቃ ዳግማይ ብባዕዳውያን ሃገራት ከይግዛኣ ወይ ኣብ ናይ ኢዳ ዞር ነዮ ኮሎኒያሊዝም መግዛእቲ ከይወድቃ ብሓባር ምክልኻል ዝብል ነይሩ እቲ ውድብ ከም ካልኣይን ዝዓበየን ዕላማ ድማ ሰብኣዊ መሰላት ኣፍሪቃውያን ክሕሎ ደረጃ መነባብሮ ኣፍሪቃውያን ክብክብል ኣብ መንጎ ሃገራት ኣፍሪቃን ኣብ ውሽጢ ሓንቲ ሃገርን ዘጋጥም ግጭታትን ምስሓባትን ብውሽጣዊ ዓቕምን ብዲፕሎማስያዊ መገድን ዝርርብን ክፍታሕ ዝብል ነይሩ ውድብ ሓድነት ኣፍሪቃ ኣብ ዝተፈላለዩ ሃገራት ኣፍሪቃ ከም ናይጀርያ ኣንጎላ ሶማልን ዝተኻየደ ኩናት ደው ከብል ኣይከኣለን ኣብ ዩጋንዳ ሩዋንዳ ካልኦት ሓያሎ ሃገራትን ዝተገብረ ምግሃዝ ሰብኣዊ መሰላትን ምጽናት ዓሌትነትን ደው ከብል ዓቕሚ ይነበሮን ሃገራት ኣፍሪቃ ካብ ውልቀ መለኽቲ ከገላግለን ኣብ ርእሲ ዘይምኽኣሉ ዜጋታት ኣፍሪቃ ድማ ብገዛእ መራሕቶም ብውልቀ መለኽቲ መሰረታዊ ናጽነቶምን ሰብኣዊ መሰላቶምን እናተኸልኡ ኢዱ ኽእቱብ ዘይምኽኣሉ ጥራይ ዘይኮነ ንገዛእ ርእሱ ብውልቀ መለኽቲ ዝተመልአ ብምንባሩ
ናይ ዲክታቶራት ክለብ ዝብል ቅጽል ስም እውን ተጠሚቑ እዩ። እቲ ምትእኽኻብ ኣብ 25 ግንቦት 1963 ውድብ ሓድነት ኣፍሪቃ ኣብ ትሕቲ ዝብል ስም ክምስረት እንከሎ መምሕያሻት ብምግባር ስሙ ናብ ሕብረት ኣፍሪቃ ብምቕያር ኣብ ግንቦት 2001 ዳግማይ ላዕለዋይ ቤት ጽሕፈቱ ኣብ ኣዲስ ኣበባ ኢትዮጵያ ከፊቱ ስርሑ ብውግዕ ጀሚሩ። ሕብረት ንምርግጋጽ ኣብ መንጎ ሃገራትን ኣሕዛብን ጥምረትን ጥርናፈን ምትሕግጋዝን ክህሉ ናይ ኣባል ሃገራት ልኡላውነት ግዝኣተ ዶባትን ናጽነትን ክሕሎ ኣብ መንጎ ሃገራት ፖለቲካውን ማሕበረ ቁጠባውን ምውህሃድ ክቀላጠፍ ናይ ሃገራትን ኣሕዛብን ናይ ሓባር ረቑሒ ጥቕምታት ምሕላውን ምክልኻልን ኣህጉራዊ ምትሕጋዝ ንምትብባዕ ብመሰረት ዓለም ለኻዊ ውዕል ሰብኣዊ መሰል ዜጋታት ክሕሎ ኣብ መንጎ ሃገራት ሰላም ጸጥታን ምርግጋእን ክረጋገጽ ሃገራት ዴሞክራስን ቁኑዕ ምሕደራን ክህልወን ከም ቀንዲ ሸቶታት ገይሩ ክሰርሓሎም ናይ ግድን ነይሩ። ሕብረት ኣፍሪቃ ብተወሳኺ ናይ ህዛብ ክብርታትን መሰላትን ክሕሎ ካብ መንጎ ሃገራት ኣፍሪቃን ካብ ወጻኢ ዓለም ለኻዊ ናይ ንግዲ ምልውዋጥ ክህሉ ናይ ህዝቢ ናይ መነባብሮ ደረጃ ክመሓየሽን ክብክብልን እቲ ሃጉር ናብ ምዕባለ ንምምራሕ ኣብ ስነ ፍልጠትን ቴክኖሎጅን ምርምራት ክካየድ ኣብቲ ሃጉር ዝረኣዩ ሕማማት ምስ ዓለም ለኻውያን ውድባት ብምትሕብባር መቀላስን ጥዕና ዜጋታት ምርግጋጽን ንዕቤት ቁጠባ ማሕበረሰብን ባህልን ምትብባዕ ኣብ መንጎ ሃገራት ዝግበር ግጭታት ብውሽጣዊ ዓቕሚ ክፈትሕ ብተደጋጋሚ ካብ ዘውፅኦም ጭርሖታት እዮም። ሕብረት ኣፍሪቃ ብሓፈሻ ኣብ ኣፍሪቃ ሰላም ምርግጋእን ጸጥታን ብምርግጋጽ ብልጽግትን ገስጋሲትን ሕብርቲ ኣህጉር ከም ዝሃነጽ እዩ መብጽዓት እዩ። ሕብረት ኣፍሪቃ ንዘውፅኦም መደባት ክምውል ገንዘባዊ ዓቕሚ ዘይብሉ ብምዃኑ ዝበዝሕ መደባቱ ብሕብረት ኤሮጳ ሕቡራት መንግስታት ኣሜሪካን ቻይናን እዩ ዝምወል። 72 ሚታዊት ካብ ባጀቱ በዘን ሃገራት ይምወል። በዚ ምኽንያት ድማ እቲ ሕብረት ካብ ብናቱ ድሌትን ዝምባለን ብናይ መወልቱ ውሳኔታት ክቕየድ ይቕሰብ። መወልቱ ድማ ናይ ዝካየድ ግጭታት ዋና ኣካየትን ተሰማዕትን ይኾና። ሕብረት ኣፍሪቃ ኣብ ተደኲኑላት ዘሎ ኢትዮጵያ ዝካየዱ ዘለዉ ግጭታት ብትሪ ክኹንን ዘይምቓሉን ተዛሪቡ እውን ከስምዕ ዘይክእል ምዃኑ ሓላፍነቱ ዘንጊዑ ጥራይ ዘይኮነ ኣብ መጻእውን ጽልኡ ዘየተኣማመን ኮይኑሎ። ማውሪታንያ 800,000 ሰባት ዛጊት ኣብ ትሕቲ ጊላነት። ኣብዚ ሒዝናዮ ዘለና እዋን መበል 21 ክፍለ ዘበን መብዛሕትኡ ሰብ ጊላነት ከም ዘብቅዕን ፈጺሙ ከም ዝጠፍአን እዩ ከኣምን ዝፍትን ወይ እውን ጊላነት ኣብ ታሪክ ዳ እምበር ኣብዚ ሕጂ እዋን ብተግባር ኣብ ዓለም ይካየድ ከም ዘሎ ኣፍልጦ ዘለዎ ኣዝዩ ውሕድ እዩ። ምክንያቱ ማዕከናት ዜና ዓለም ከምቲ ዝግባእ ኣቓልቦ ሂበን ስለ ዘይሰርሓሉ። ኣብ ዓለም ክልተ ዓይነት ጊላነት እዩ ዘሎ። እቲ ሓደ ባህላዊ ወይ ካብ ቅድመ ታሪኽ ኣትሒዙ ዝጸንሐ ሰባት ከም ኣቕሓ ወይ ዋንነት ዝርኢ ሰባት ዝሸይጥን ዝልውጥን ከም ወርሻ ካብ ወለዶ ናብ ወለዶ ዝሰጋገር ክኸውን እንከሎ ገላዩ ብነጻ ክሰርሑ ዋና ወይቲ ጎይታ ድማ ይምግቦምን ይኸድኖምን። እቲ ካልኣይ ጊላነት ዘመናዊ ጊላነት ኮይኑ እዚ ድማ ሰባት ድኹም ጎኖም ወይ ድኹመቶም መዝሚዙ ኣብ ጉዱድ ወይ ትሑት ክፍሊት ዘለዎ ስራሕ ዘዋፍር ሰባት ዘሰጋግርን ኣብዚ ሕጋዊ ስራሕ ከም ዝጽመዱ ዝገብርን ብዋግኦም እቶት ዝረክብን ኮይኑ ብውልቀ ሰባት ኩባንያታት ዘይሕጋውያን ጉጅለታትን ካልኦትን ይትግበር። ንመሰል ጸለምቲ ዝቃለስ ኣብ ሕቡራት መንግስታት ኣሜሪካ ዝተበገሰ ምንቅስቓስ ብላክ ላይቭስ ማተር ጽልኡ ኣብ መላእ ዓለም እናተዘርግሐ ዝመጻሉ ዘሎ እዋን ጸሊም ሕብሪ ዝውንን ደቀባት ብፍላይ ድማ ኣፍሪቃዊ መበቆል ዘለዎም ብጻዓዱ ጥራይ ዘይኮኑ መሰል ዝኽልኡ ብኻልኦት ዓሌታትን ጸለምቲ ከምኦምን እውን በደል ከም ዝወርዶም ንምግንዛብ ዓብ ተራ ይጻወት ኣሎ።
እቲ ምንቅስቓስን ካልኦት ተጣበቕትን ብዝገብርዎ ዘለዉ ምልዕዓላት ድማ ሓያሎ ካብ ማዕከናት ዜና ተኸዊሉ ዝጸንሐ በደል ኣብ ልዕሊ ደቂ ሰባት ክቃልዕን መፍትሒ ክርከበሉን ኣብ ምሕጋዝ ይርከብ። ንጊላነት ንዝምልከት ኩለን ኣባል ሃገራት ውድብ ሕቡራት ሃገራት ጊላነት ብወግዒ ኣብ ሃገራተን ከወግዳን ከለዋ ንዕኡ ዝጠሓሰ ድማ ብወንጀል ዘኽስስ ሕጊ ከቲመን እየን። ሓንቲ ካብተን ብወግዒ ጊላነት ከም ዘወገዳ ዝገልጻ ሃገራት ኣፍሪቃ ሞሪታንያ እያ። ሞሪታንያ ካብ 193 ሃገራት ዓለም ዝኾና ኣባል ውድብ ሕቡራት ሃገራት እታ ዶንግያ ኣብ 1981 ጊላነት ብወግዒ ዘወገደት እያ። እንተኾነ ሞሪታንያ ኣብ 1981 ደኣ ጊላነት ብወግዒ ተወግድ እምበር ክሳብ 2007 ኣብ ልዕሊ ወነንቲ ገላዩ ዝኾነ ዓይነት ስጉምቲ ወይ መቕጻዕቲ ክትወስድ ኣይትራየትን። በንጻሩ ኣብታ ሃገር ክሳብ ለይቲ ሎሚ ጊላነት ብጋህዲ ከም ዝካየድን ካብ 4.4 ሚልዮን ህዝባ ቶም 800,000 ገላዩ ኮይኖም ክቕጽሉ ተገዲዶም ኣለዉ። ሞሪታንያ ኣብ መንጎ ብብዝሒ ዕራብን በርበር ዝቕመጥዎ ሰሜናዊ ክፋል ኣፍሪቃ መግረብን ብብዝሒ ጸለምቲ ኣፍሪቃውያን ዝርከብዎ ትሕቲ ሰሃራ ኣፍሪቃን ዝርከቡላ ሃገር እያ። ከም ውፅኢቱ ድማ ሓሪቲን ዝበሃሉ ኣህዛብን ጸለምቲ ኣፍሪቃውያንን በያዳን ዝበሃሉ ብርህ ዝበለ ሕብሪ ቆርበት ዝውንኑ ይዕራብን ሕዋስ ዓሌት በርበርን ብሓባር ይነብርዋ። ኣብታ ሃገር ቶም ገላዩ ጸለምቲ ሓሪቲን ክኾኑ እንከለዉ ቶም ወነንቲ ገላዩ ድማ በያዳን ይዕራብ እዮም። ኣብታ ሃገር ብፍላይ ኣብ ገጠራትን ምድረ በዳን ነፍሲ ወከፍ ስድራ ቤት ገላዩ ትውንን። ገላዩ ክመሃሩ ይፍቀደሎምን እዩ። ብዘይ ፍቓድ ኣይንቀሳቐሱን እዮም። መሃያ ኣይክፈሉን እዮም። ናትና ዝብልዎ ንብረት ከይውንኑ ኩልኩላት እዮም። ብፍላይ ደቂ ኣንስትዮ ገላዩ ደቂ ተባዕትዮ ወነንቲ ኣብ ልዕሊአን ጾታዊ ዓመፅ ክፍጽሙ ፍቑድን ቅቡልን እዩ። ደቂ ኣንስትዮ ዝወለዶም ቆልዑት ድማ ብቐጥታ ገላዩ ይኾኑ። ገላዩ ብወግዒ ዓቡዲ ተባሂሎም ክጽውዑ እንከለዉ ኣብ ሕርሻ መጓሰ ናይ ጉልበትን ዘቤታዊ ስራሕን ተዋፊሮም እዮም ብብዝሒ ዝሰርሑ። ወነንቲ ንገላዩኦም መሃያ ክኸፍልዎም ግዴታ እኳ እንተዘይብሎም ክምግብዎምን ክኸድንዎምን ግን ሞራላዊ ሓላፍነት ኣለዎም። ገላዩ ብተወሳኺ ወረቐት መንነት ይኹን ፓስፖርት ክውንኑ ዘይፍቀደሎም ኣብ ርእሲ ምዃኖም ብወነንቶም ይሽየጡን ይልወጡን ከም ልቓሕ ተለኣይኾም እውን ኣብ ካልእ ይሰርሑ። መንግስቲ ሃገር ኣብ ሞሪታንያ ኣሎ ዝበሃል ጊላነት ብትሪ ብምንጻግ ኣሉታ ይዝህበሉ። እንተኾነ ማዕከናት ዜና ወይ ዘይመንግስታውያን ማሕበራት ብዛዕባኡ ጸብጻብ ከይገብራ ብዝከኣሉ ዓቕሚው ክከላኸል ዝጽዕር። ኣብታ ሃገር ዝኣትዉ ጋዜጠኛታት እውን ምስ ገላዩ ከይራኸቡ ጽዑቕ ክትትል ይገብር። ኣብ ሞሪታንያ ዘሎ ጊላነት ኣብ መበል 12 ክፍለ ዘበን ይዕራብ ናብ ኣፍሪቃ ብሳገምሉ ዓድታት ኣፍሪቃውያን ዝወረሩሉ ኣብ ዝነበሩ ግዜ ዝጀመረን ንልዕሊ 800 ዓመታት ዝቐጸለን ብምዃኑ ኣብታ ሃገር ከም ባህሊ ዝረአ። ይዕራብ ገላዩ ክውንኑ ከም ክፋል ባህሎምን ከም ምውናን ሃብቲ ክርእይዎን እንከለዉ ካብ ወለዶ ናብ ወለዶ እናተሰጋገሩ ገላዩ ዝኾኑ ጸለምቲ ድማ ገላዩ ክኾኑ ናይ ተፈጥሮ ግዴታ ዘለዎም ኮይኑ ይስምዖም። ምኽንያቱ ኣብ ህይወቶም ይኹን ታሪኾም ካብ ጊላነት ወፂኦም ናብራ ስለ ዘይፈልጡ። እዚ ግን ሕጂ ሳላ ተጣበቕቲ መሰላትን ጸረ ጊላነት ተቓለስን ክቕየር ተስፋ ዘለዎ መስል። እዞም ሰባት ኣብ ልዕሊ ህዝቢ ጎስጓስ እናገበሩ ሓያሎ ጊላታት ናጻ ከም ዝወፁ ይገብሩ ኣለዉ። ጊላነት ሞሪታንያ ኣብ ባህልን ልምድን ሱር ዝሰደደ ብምዃኑ ግን ጊላታት ሓራ ንምውፃእ ሓያሎ ብድሆታት ይገጥሞም ኣሎ። ሞሪታንያ ሕጊ ጸረ ጊላነት ኣጽሪቓ ብምዃና ገላዩ ሓራ ክወፁ ሙሉእ መሰል ኣለዎም። እንተኾነ መንግስቲ ሃገር ብይዕራብን በርበርን ዝተዓብለለ ብምዃኑ ብመንግስቲ ዝግበር ድፍኢት ወይ ሓገዝ የለን። ወነንቲ ገላዩ እውን ብጋህዲ ካብ ሕጊ ወጻኢ እናሰርሑ ኣብ ሕጊ ንምቕራቦም ዝኾነ ስጉምቲ ኣይውሰድን እዩ። እቶም ገላዩ ብወገኖም ካብ ጊላነት ወጻኢ ካልእ ህይወት ስለ ዘይፈልጡን ኣብ ልዕሊኡ ድኽነትን መሃይምነትን እውን ተሓዊስዎ ናጻ ክወፁ ዝኾነ ጻዕሪ ኣይገብሩን ጥራይ ዘይኮነ ኣብ ገለ ጋጣሚታት እውን ናጻ ክወፁ ኣይደልዩን እዮም።
መብዛሕትኦም ገላዩ ድኻታት ብምዃኖም ናጻ ምስ ወፅውን ፋይናንሳዊ ሓገዝ ዘይግበረሎም ብምዃኑ ናይ መግቢ ውሕስነት ክረኽቡ ምስ ወነንቶም ክጽንሑ ይመርጹ። እቶም ብሓይሊ ገላዩ ክኾኑ ዝተሓዝውን ሞሪታንያ ኣብ ምድረ በዳ ዝተደኮነት ብምዃና ካብ ሓደ ዓዲ ናብ ካልእ ካሃድሙ ኣዝዩ የጸግሞም። ዝበዝሕ ሰብ ብዛዕባ ገላዩ ወይ ብዛዕባ ጊላነት ክሓስብ እንከሎ ብዛዕባቶም ብኤውሮጳውያን ካብ ኣፍሪቃ ተወሲዶም ኣብ ሕቡራት መንግስታት ኣሜሪካ ዘለዉ ኣፍሪቃውያን ኣሜሪካውያን እዩ ዝሓስብ። እንተኾነ ኣፍሪቃውያን ኣብ ገዛ ሃገሮምን ኣህጉሮምን እውን ክሳብ ዕለተ ሎሚ ገላዩ ኮይኖም ኣለዉ። ጊላነት ዳርጋብ ኩሉ ሕብረተሰባት ዓለም ንኣሽሓት ዓመታት ዝቐጸለ ኣነዋሪ ተግባር ወዲ ሰብ እዩ። ኣብ ኣፍሪቃ ሓያሎ ቀቢላታት ሓደ ኣብ ልዕሊ ዝደኸመ ጊላ ናይ ምግባር ባህርያት ነይርወን እኳ እንተኾነ ካብ ደገ ዝመፁ ኤውሮጳውያንን ኢዕራብን ግን ሚልዮናት ኣፍሪቃውያን ገላዩ ኣብ ልዕሊ ምግባሮም ካብ ሃገራቶም እውን ኣርሒቖም ወሲዶሞም እዮም። ኤውሮጳውያን ኣስታት 12 ሚልዮን ኣፍሪቃውያን መብዛሕትኦም ካብ ምዕራብ ኣፍሪቃ ገላዩ ክወስዱ እንከለዉ ኢዕራብ ድማ ብገምጋም ካብ 10 ክሳብ 18 ሚልዮን ኣፍሪቃውያን መብዛሕትኦም ካብ ምብራቕን ሰሜንን ኣፍሪቃ ገላዩ ጌሮም ወሲዶም። ሃገራት ሞሪሸስ፣ ታንዛንያን ቤኒንን ኣብ ቁጠባዊ ዕቤት። ማዕከናት ዜና ዓለም ብዛዕባ ሃገራት ኣፍሪቃ ኣብ ዝዛረባሉ ዝበዝሕ እዋን ኣሉታዊ እዩ። እዚ ግን እቲ ኣህጉር ይኹን ኣብኣ ዝርከባ ሃገራት ዘገምታዊ ምዕባለ ኣየመዝግባንን ማለት ኣይስምዕን። ንኣብነት ባንኪ ዓለም ኣብ ዘውፅኦ ናይ 2020-2021 ጸብጻብ ቁጠባዊ ዕቤት ሃገራት ካብ ኣህጉር ኣፍሪቃ ሞሪሸስ፣ ታንዛንያን ቤኒንን ቁጠባዊ ምዕባለ ኣመዝጊበን ከካብ ዝነበረኦ ሓደ ደረጃ ንላዕሊ ሓፍ ከም ዝበላግ ተገሊጹ። ባንኪ ዓለም ሃገራት ብዘርእዮ ዓመታዊ ቁጠባዊ ዕቤት ዝቕባበ ሸርፊ መጠን ገንዘብ ብዝሒ ህዝቢ ዘቤታዊ ፍርያትን ሃገራዊ እቶትን ብምቕማር ኣታዊ ብብዝሒ ህዝቢ ብምክፋል ሓደ ዜጋ ሓንቲ ሃገር ኣብ ዓመት ዝረኽቦ እቶት ብምማዩ ዝግምግም። ብኸምዚ እቲ ባንክ ንሃገራት ዓለም ኣብ 4 ደረጃ ማለት ትሑት እቶት ዘለወን፣ ትሑት ማእከላይ እቶት፣ ላዕለዋይ ማእከላይን ላዕለዋይ እቶት ዘለወንን ኢሉ ይኸፋፍለን። እዚ ብመልክዕ እቶት ገንዘብ ሓደ ዜጋ ብሸርፊ ባጤራ ዶላር ክርአ እንከሎ ትሑት እቶት ዘለወን ሃገራት ትሕቲ 1,036 ዶላር፣ ትሑት ማእከላይ እቶት ካብ 1,036 ክሳብ 4,045 ዶላር፣ ላዕለዋይ ማእከላይ እቶት ካብ 4,046 ክሳብ 12,535 ዶላር፣ ላዕለዋይ እቶት ዘለወን ሃገራት ድማ ልዕሊ 12,535 እቶት ዘለወን ሃገራት እየን። ብመሰረት ጸብጻብን ሞሪሸስ ካብ ማእከላይን ላዕለዋይ እቶት ናብ ላዕለዋይ እቶት ብምስግጋር ሓንቲ ካብ ኣፍሪቃ ብእቶት ዜጋታታ ኣብ ላዕለዋይ ደረጃ ዝበጽሐት ተባሂላ ክትስራዕ እንከላ ታንዛንያን ቤኒንን ድማ ካብ ትሑት እቶት ዘለወን ናብ ትሑት ማእከላይ እቶት ዘለወን ሃገራት ተባሂለን ሓደ ደረጃ ንላዕሊ ወሲኸን። ሞሪሸስ ካብ 2018 ንድሓር ናይ 3.5 ሚእታዊት ዕቤት ብምምዝጋብ እቶታ ናብ 12,740 ዶላር ክብ ድሕሪ ምባላያ ኣብ ታሪኻ ንመጀመርያ ግዜ ኣብ ላዕለዋይ ደረጃ ክድይብ በቂዓ። ታንዛንያ ብወገና ዓመታዊ ማእከላይ እቶት ናብ 1,080 ክብ ምባላ ክኸውን እንከሎ ነዚ ዕቤት ንምምዝጋብ ኣብ 2025 ክትበጽሖ ከም ዒላማ ሒዛቶ ዝነበረት እኳ እንተኾነ 5 ዓመት ኣቐዲማ ክትበጽሖ ብምኽኣላ ዓብ ዓወት ከም ዝኾነ ዝገለጸ ፕረዚደንት ሃገር ዶክተር ጆን ፓምቤ ማጉፉሊ ንሃገሩ ናብዚ ደረጃ ክትበጽሕ ንዝጸዓሩ መሳርሕቱ ኣመስጊኑ። ባንኪ ዓለም ብዘይካተን ካብ ታሕቲ ናብ ላዕሊ ዝደየባ ካብ ላዕሊ ናብ ታሕቲ ዝወረዳ ስም ዝርዝር ሃገራት እውን ኣውፂሎ። ብመሰረት ጸብጻብ ካብ ላዕሊ ናብ ታሕቲ ዝወረዳ ሃገራት ኣፍሪቃ ኣልጀርያን ሱዳንን ኮይነን ኣለዋ። ኣልጀርያ ካብ ላዕለዋይ ማእከላይ ናብ ታሕተዋይ ማእከላይ ክትወርድ እንከላ ሱዳን ድማ ብ590 ዶላር
ካብ ታሕተዋይ ማእከላይ ናብ ታሕተዋይ ደረጃ ወሪዳ ኣብ ኣፍሪቃ ላዕለዋይ ኣታዊ ዘለወን ሃገራት ኢኳቶሪያል ጊኒ ሲሸልስ ሞሪሸስ ጋቦንን ቦትስዋናን እየን ኣብ ገምጋም ባንኪ ዓለም ካብ ታሕተዋይ ናብ ማእከላይ ዝድይባ ሃገራት ካብቲ ባንኪ ብቐሊሉ ልቃሕ ክረኽባ ይሕግዘን ባንኪ ዓለም ሃገራት ንምማይ ዝተጠቕመሉ ረቑሒታት ቅድሚ ኮቪድ-19 ዝነበረ ነጥፈታት ቁጠባ ብምዃኑ ድሕሪ ኮሮና ቫይረስ ንዝወረደ ቁጠባዊ ሃስያ ከም ዘየጠቓልል ዛጊት ኣብ ግምት ከም ዘየተወ ብተወሳኺ ሓቢሩ ክቡራት ተኸታተልቲ መደብ ኣፍሪቃ ብሰሙን እዚ ናይ ሎሚ ትሕሶና ብዛዚምና ኣለና ዝመጽእ ሰሙን ብኻልእ ትሕሶ ይራኽበና ሰላም ቅነ እዚ ሬድዮ ኤረና ድምፂ ራድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ሓላፍነትን ተሓታትነትን ሓላፍነት ጠንቅን ፍትሕን ናይቲ ሳዕብየን ንስኻ ምዃንካ ምቕባል እዩ ሓላፍነት ንገዛእ ርስኻ ብዛዕባ ኣብ ከይዲ ህይወትካ እትመርጾ እትገብሮ እትነብሮ እትወስዶ ስጉምቲ ውፅኢት ሳዕብየኑን ተሓታትነት ምግባራን ምዃናን ምፍላጥ እዩ ሓላፍነት ገዛእ ርስኻ ብምምላኽ ስምዒታትካ ብምግታእ ካብ ገዛእ ርስኻ እዩ ዝጅመር ዕብየት መዐቀኒ ብስለት ብሉጽነት ጭውነት ትብዓት ሓደ ሰብ ብዝወስዶን ብዝስከሞን ሓላፍነት ተሓታትነትን እዩ ዝዕየር ጌጉእ ተኣሚኑ ጌጉእ ዝቕበል ይቕረ ዝብል ገዛእ ርእሱ ዝእርም መለለይ ብስሎት እዩ እዚ ድማ ካብ ሓላፍነታውን ተሓታትነታውን ምዃን ጥራይ ዝቕዳሕ ምንጭ እዩ ኣብ ከይዲ ህይወት ዕውታት ዝኾኑ ሰባት ሙሉእ ናይ ሓላፍነት ተሓታትነትን መንፈስን እዮም ዘንጸባርቑ ኦስካር ዋይልድ ሓላፍነት ካብ ሓደ ሰብ ንጽበዮ ይብል ብመንጽር ፍልስፍና ኦስካር ዋይልድ ኩሉ ሰብ ኣብዚ ዝዓሞ ዝኾነ ይኹን ዕዮ ሓላፍነታዊ ክኸውን ትጽቢት ይግበረሉ መብዛሕትኦም ሰባት ሓላፍነት ክቕበሉ ይፈርሑ እዮም እዚ ኸኣ ኣብ ገለ ጽላት ህይወት ሓቅነት ኣለዎ እዩ እዚ ብገለ ኣጋጣሚ ኣብ ሕክምናዊ መጥባሕቲ ንሪኦ ሓላፍነት ክትወስድ ካብ ዘፍርሕ ተርእዮ ሓደ እዩ ሓካይም ኣዝዮም ሓላፍነታውያን ክኾኑ ሞያውን ሞራላዊ ግዴታን ኣለዎም ሓላፍነትን ተሓታትነትን ክልተ ዘይነጻጸሩ ኣመራት እዮም ኣብ ኩሉ ጽላት ህይወትና ዕውታት ክንከውን ውሕስ መጻእ ክህልወና ንስድራ ቤትናን ሕብረተሰብናን እውን ጽቡቕ ትውፊት ኣብ ምግዳፍ ሎሚ ኣብ ንወስዶ ዕቱብ ምግባራዊ ሓላፍነትን ተሓታትነትን እዩ ዝምርኮስ ኣብ ሓላፍነትን ተሓታትነትን ዘለና ቁርዒ ኣተና ንኣከባቢ ንሕብረተሰብና እውን ውሕስነት ዝህብ ሩፍታ እዩ እዚ ሓላፍነታዊ ኣካል ስጋት ዕንወት ሕብረተሰቡ ከም ዝኸውን ኩሉ ሓላፍነትን ተሓታትነትን ዝወጦም ሰባት ግዳ ንሕብረተሰቦም ዋልታ ይኾኑሉ እጃሞም ብምምርካት ሓላፍነቶም ይዋጽኡ ሓላፍነት
ኣገልግሎት መሃቢዩ ሓላፍነት ኣብ ውሽጢ ጫማ ወይ ቦታ ሓደ ሰብ ወይ ሕብረተሰብ ገዛእ ርእስኻ ምኽታት እዩ ንስምዒቱን ኩነቱን ክትርድኦን ክትግንዘቦን ከለኻውን ይውስኽ ሓላፍነት መሪሕነት ካብ ኮነ መለለይ ብሉፅ መሪሕነት ድማ ኣብ ቅድሚት ኮንካ ብሓላፍነት ምምራሕን ኣብ መቓን መሪሕነትካ ንዝኽሰት ጉድለታት ሙሉእ ተሓታትነት ብዘይ ምስምስ ምውሳድን እዩ ኣብ ህይወት ኣብ ውሽጢ ሓደ ሕብረተሰብ ወይ ሃገር ሓላፍነትካ ምርሳዕ ተልዓሽነት ሓላፍነትካ ብግቡእ ክትዋፃእ ካብ ዘይምኽኣል ዝኸፍእ ኣዕናዊ ነገር ከቶ የለን ዓለምና ሓላፍነት ብዝጎደሎ መንፈስ ቅፅፅ ዝበለት እያ እዚ ኩሉ ዕንወት ተፈጥሮ ለበዳዊ ሕማም ኩናትን ወረኺናትን ሞትን ምጉስቓል ብርጌስን ስደትን መከራን ግጭትን ሕንፈሽፍሽን ናይ ዓለምና ሰሪ ሓላፍነት ዝጎደሎም ፍዓራ ዘይብሎም ሰባት ብምብዝሖም እዩ ኣብ ሕብረተሰብካ ፍዓራ ብዘይምህላው ናይ ሓላፍነት ክሕደት እዩ ናይ ተሓታትነት ስምዒት ዘይብሉ ከቶ ሓላፍነት ዝጎደሎ እዩ ሓላፍነት ዝጎደሎም ሰባት ከዓ ናይ ገዛእ ርእሶም ጌጋ ንኻልእ ኣካል ኣብ ምልጋብን ምጥቃንን ሰልጠኑን እያቶም ምኽንያት ድማ ኣውራ ዝሕብኡሉ በዓቲ ፍልስፍንኦም ዝመልክዎ ቋንቋምን እዩ ምኽንያት ክድርድር እምበር መንገዲ ክፈጥሩ ኣይረኣዩን እንተኾነ ግን ሓላፍነት ዝስምዖም ሰባት ሓደ ነገር ንምስራሕ ኮነ ንምፍታሕ መንገዲ ይፈጥሩ እዚ ዓበየ ብዛዕባ ምኽንያት ሓደገኛነቱን ዝተፈጸመ ይፈጸም ብዘየገድስ ምኽንያት ኩሉ ግዜ ክንጥቀመሎም ኣብ ማእዘርና ኣለዉ እንተኾነ ግዳ እቲ ሕማቕ ሸነኽ ናይ ምኽንያታት ወላውን ጽቡቕ ምኽንያት ይኹን ከቶ ካብ ተሓታትነትን ንኸድሕነና ዘይክእል ምዃን እዩ ብዙሓት ሰባት ምኽንያት ክድርድሩ ይረኣዮም ንምኽንያታቶም ዝሽመተሎም ኣካል ግን የለን ብቑዕ ምኽንያት ተምሲሎም ንዘቕርብዎ ምኽንያት እውን እንተኾነ ኩሉ ግዜ ውድቕ እዩ ምኽንያቱ ምኽንያት ብምኽንያት ዝተደርሰ ትምዩን ገጸ ባህሪ ኮይኑ ሓላፍነት ንዘይምውሳድን ካብ ተሓታትነት ንምህዳምን ዝቐርብ ናይ ዓሎቕ ጥርዓን ስለ ዝኾነ መዓስዮም ሰባት ሓላፍነት ዝወስዱ እታ ካብ ቁልዕነት ናብ ብፅሕና ሓደ በፅሒ እትሰጋገረላ መዓልቲ እታ ናይ ገዛእ ርእስኻ ሙሉእ ሓላፍነት እትወስደላ መዓልቲ እያ እትርከበሉ ክሊ ዕድመ ብዘይገድስ ክሳብ ሙሉእ ሓላፍነት ናይ ነብስኻ ዘይወሰድካ ገና ቆልዓ ኢኻ ይብል ናይ ውልቃዊ ዕብየት ኣሰልጣኒ ዝነበሮ ጂም ሮን ብዙሓት ኣብ ከባቢ 30ታት 40ታት በፅሕታት ዕድመ ዝረጋፁ ሰባት ናይ ገዛእ ርእሶም ሓላፍነት ክወስዱ ኣይረኣዩን እዞም ሰባት ሙሉእ ሓላፍነት ናይ ገዛእ ርእሶም ዘይወሰዱ ንዕብየት ዝሓንገዱ ቆልዑ እያቶም ምግባሮም ዘንጸባርቕዎ ባህሪ ናይ ቆልዓ እዩ ዝኾነ ሃንቃ የብሎምን ኣብ ኩሉ ምንቅስቓሳቶም ሳሕደያትን ጉራቐናት ድማ እዮም ኣተናኦም ክሳብ ንሓላፍነት ዘይተቓነየን ዘይተቐበለን እዞም ሰባት ኣብ ማእዘርካ ክህሉ ኣዝዩ ከቢድ ጸውሪ እዩ ብዝባእሰ ኸዓ መሳርሕትኻ ምዝኾኑ ዕንቅፋት እዮም ብናታቶም ውዝልናን ህንዝልናን ዋጋ እትኸፍለሉን ሓላፍነት ክትወስድ እትቕብእሰበሉን ተሓታቲ እትኾነሉ እዋን ውሑድ ኣይኮነን ኣሜሪካውያን ከም ዝብል ብሂል ኣለዎም I slept and dreamed that life was beauty I worked and saw that life was duty ዕዉትን ህይወትካ ብትኽክል ክትቋፀራን ንኽትቅየርን እንተደሊኻ ሓላፍነት ኣውኹን ካብቲ ሙሉእ ሓላፍነት ናይ ገዛእ ርእስኻ ዝወሰድካላ ህሞት ጀሚሩ ኣብ ህይወትካ ኩሉ ነገር ክቕየር ክጅመር እዩ ሰባት ከም ሓደ ደራኽን ኣርኣያናታቶምን ከም ሓደ ኣብነታዊ ሰብ ክሪእኻን እዮም ከምኡውን ከም መራሒኦም ክቕበሉኻ ምስ እትደሊ ሕጂ እውን ብኹለንትናኻ ሓላፍነት ኣውኹን ብናይ ሓላፍነት መንፈስ ተመላእ ካብ ጽቡቕ ሕልምኻ ተበራቢርካ ኣብ ግዴታዊ ተልእኾኻ ንቓሕ ህይወት ሓላፍነት እያ
لومي حلفنة تتوسد لا مقانيا أشلاوي تكبار كان بحري خان وقد بيلكا حجي حلفنة وسد حلفنة زي سمعو تشايلش مخان تغيفو حرنت مالت حلفنتيو سلازخونا خايوم مبزحتو يوم سبات زفرعوو برنانشو مو كسي جيم روحون موتيفيشن بميكائيل جبريوات زي راديو إرنا دمس راديو إرنا لسانة طبيبان أملخاختها صحافي ميكائيل عدام كاب ممهر ميرون هبت مريم حلفي نبت اتدالي مبصح اتبتسفات تقوع زي بلس حكني عود ما بغز علي معيايو روبرت لويس ستيفنسون شحن شمونتا 250 كساب شحن شمونتا 294 أبقاله مدرخات هيوات نجزار رسنا أبحب مع كنتات وديقان رخبا مو حاجز البنتن تسفى مقراسن إفتاتتنوا ادخمزا مسألة سمعيت نخسم مع الناس قبراجن أتياب لعلتهم زقات أمنا بدهوتات زهلونا أما لخاختاد أمبر أتم بدهوتات هيكونون نزحك الزيا استوعيلنا كنا برلون تنقل عرفتي مرخبنا مو نهيوتك متدستنا لانيرنا زبالتون زمقورنا تحساسباتات أبو أمرنا بمعقار أب سمعتنا قوتاوي لو تتهات كنمس زخكاليو إذا حق الزي قد منويح زمنات تناجيريو سب حلفتهم زقات مهو بدهوتات أبتهم بدهوتات بزهلوا ملخاختاي زهساء ميكائيل مونتاني شحن هموشميتن سلسلستن كساب شحن هموشميتن 9 كلتن أبتنوز زبزحو رباشي مسيلو زرق خونتاتون كي ترفه بزعباتهم أبز حلفو معالتات يوتكا استموكر كايومن زستمقر كايومن صبقات نقرات بمحسابن كال زحشو سيت زركبو توقسو بموسادن صبق سمعيت كم سمعكا تقبر زكاليو أبتم كنك إيروم زي نخقل بأم لخاختانا حمقات إن بلوم بدهتات متكوار انترفون خونتاتنا مليسو خقادد زبنا زخونه ربحي البون دقاو خونتات مبار أبت حساس بانا ويام الخاختانا يزمركوس انتبلنا مقنانا يكونان نات حساس بانا خنقوها صورون كنا انفتون زخ الحايديز تعدلنا فطرات بمخانقة أتحساس بانا بمقصار ندقاو خونتاتنا خنقوات صورون خال أأمرو أبنا يجزاء رؤسو جنات سيول أبنا يجزاء رؤسو سيول لما جنات كفتر خاليو جون ميلتن شحن شد شميتن شمونتن كساب شحن شد شميتن 74 بحري أي حسونيو نتزي حسو بحري بمعزاب مبار نهيوتنا زتقم عبيتي تمرتات كقسمي كقال نهزانات مون تعذبهم بخلت أقارهم للديلهم نخدو أقدمهم ننشاقي ودكو حسب مسودقو تسفاخي قرصو دقيمهم يفتنو هذا معلتخا عدل ديلهم رقيسهم يخدو الزيها بهيوت مودقن متنسأن كم زلو نخن مهار الليو كم زي زخونا انت خونا قن نزرسينا حسب مسودقنا اتيها بالعلمودقنا ويفشلتنا زهلونا ملخاختها زبزح قوانات قالوا تاوب ومخانو سكحنا نترف مو اتعاقمنان اتخقلتنا انتزيت تقمنالو بلاشي باخن هسانات ولاون بزدقات نجر نخسحكو كل ساعة دلواتيوم حدش نجر كنخمهارون دلواتيوم صبوق دقاس دماي دقاسو ناتم فورات عروقتينعو ناتنا باه تبل عالم نخنهانس اتقوان كنا يزلو ألفريد لورد تنيسان شحن شمونتا 209 كساب شحن شمونتا 209 كلتان أبقع زهيوات بدهتاتن فتنتاتن كقاتمون وبوريو زخونا سبدما
ነቶም ቡድሆታት ክስዕር ኽእል እዩ እትወሰን ረቑሕ ግን እቲ ኣብቶም ቡድሆታት ዘለዎ ኣመለኻኽታ እዩ ንድኽነት ክስዕሮ ከም ዝኽእል ዘይኣምን ሰብ ብኸመይ ክህብጥ ምኽእል ናብቲ ዝደልዮ ስፍራ ክበጽሕ ምዃኑ ዘይኣምን ሰብከ ብኸመይ ናብቲ ዝደልዮ ክበጽሕ ይኽእል እቲ ንባጫ ሰነፋት ክጻወር ዘይክእል ሰብከ ብኸመይ ካብቲ ልሙድ መንገዲ ተኣልዩ ናቱ ኣሰር ዝሓድገሉ ዳህሳስ ከካይድ ይኽእል እቶም ዕዉታት ሰባት እምበኣር ንዘጋጥምዎም ቡድሆታት ኣብ ምፍታሕ ኣብ ገዛእ ርእሶም እምነት ስለ ዘሕድሩ ልዕሊ ቡድሆታት ክንሰፍፉ ንዕዘብ ኣብ ገዛእ ርእስኻ ምእማን ኩሉ ከም ዝከኣል ምእማን ወዘተ ኣወንታዊ ኣመለኻኽታ እዩ እዚ ከም ዝኣመሰለ ኣመለኻኽታ ድማ ንህይወት መቐረት ወይ ጣዕሚ ዝህብ እዩ ኩሎም እቶም ንዓለምና ናብ ዝሕጂ በፂሓቱ ዘላ ደረጃ ምዕባለ ንኽትበጽሕ ዘበርከቱ ስሙያት ሰባት ንእወንታዊ ኣተሓሳስባ ዝተቐነቱ እዮም ክብድህ ኽእል እየ ዝበለ ይብድህ እንተትያ ይብድህን እየ ዝበለ ግን ሓደው ኣብታ ዘለዋ ተዓኒዱ ይተርፍ ሓደው ድማ ንድሕሪት ይጉተት እሞ ድሕሪ ገለ ግዜያት ንገዛእ እርሱ ኣብቲ ዝተሓተ ደረጃ ወሪዳ ይረኽባ ምህላው እወንታዊ ኣተሓሳስባ ኪኖ ምስላጥዕዮ ኣብ ምዕዛዝ ውሽጣዊ ሰላም እውን ቀሊል ተራ ኣይኮነን ዘለዎ ነዚ ዝተውዓለ ኣንደበተ ርቱዕ ድማ ከምዚ ዝስዕብ ብምባል ጸሓፈ ሰብ ዝናወፅ ብፍጻሜታት ዘይኮነስ በቲ ኣብቶም ፍጻሜታት ዝህልዎ መለኻኽታ እዩ ኤፒክተቱስ እቶም እወንታዊ ኣመለኻኽታ ብምሓዝ ከይተሓልሉ ደጋጊሞም ብምፍታን ዝጋደሉ ንዓወት ኣይክስእንዋን እዮም ዳብሊው ክለመንት ስቶን በዚ ከም ዝበለ ርእስና ንነቓቕሕ ክንዕወት ዝተፈጠርና ዳ እምበር ክንፈሽልን ክንዋረድን ክንወድቕን ዝተፈጠርና ዘይምዃንና ብምስትውዓል ድማ እወንታዊ ኣመለኻኽታ ብምዕባል ናብ ዓወትን ብልጽግናን ገጽና ንሰጉም ጸሓፊ ሚካኤል ኣዳም ሬድዮ ኤረና ናጻ ድምፂ ኤርትራውያን ፍትዋ ተኸታተልቲ መደብና ብዘቕድምናልኩም ትሕዝቶ ዓጊብኩም እንተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና